ሙሉእ ትሕዝቶ ምብጻሕ ፕሬዚደንት ኢሳያስ ኣፈወርቂ ናብ ስዑድ ዓረብያ ከምኡውን ኣብኡ ዝገበሮ ኢንተርቪው ሒዘልኩም መፅእ ኣለኹ። ብሓፈሻ ናብኡ ክብለኩም እየ፣ ሓቢርና ንከታተል። ዓረብን ኣፍሪቃን ኣብ ዝተሳተፈሉ ምስ ወራስ ዓራት ንግስነት ስዑድ ዓረብን ካልኦት ላዕለዎት ሰበ ስልጣን ስዑድን ምስ ሓያሎ መራሕቲ ኣፍሪቃን ርክባት ኣካይዱ ነይሩ። ብዛዕባ እቲ ዋዕላን ዝነበረ ርክባትን ብዝምልከት ወኪል ሚኒስትሪ ዜና ምስ ፕሬዚደንት ኢሳያስ ዘካየዶ ቃለ መሕትት ይስዕብ። نستضيف فخامة الرئيس إسياس أفورقي. أهلا بك فخامة الرئيس. شاركت في القمة السعودية الأفريقية. ክቡር ፕሬዚደንት፣ ዋዕላ ንግስነት ስዑድ ዓረብን ኣህጉር ኣፍሪቃን ሓበራዊ ምትሕግጋዝን ሽርክነትን ኣብ ምፍጣር ዝህልዎ ግደ ከመይ ትርእዮ? بين المملكة العربية السعودية والقارة الأفريقية. أولا نتكلم عن القمة، يعني لازم يكون في ምስዚ ዘሎ ዞባውን ኣህጉራውን ኩነታት ኣገዳስነት ናይ ከምዚ ዓይነት ዋዕላታት ርዱእ እዩ። እዚ ሕጂ ዝተኻየደ ናይ መራሕቲ ዋዕላ ብትሕዝቶኡ ካብቲ ቅድሚኡ ዝነበረ ዋዕላታት ዝተፈልየ እዩ። ንሓልፎ ዘለና ዞባውን ኣህጉራውን ኩነታት ኣብ ግምት ብምእታው ኣብ ዝተፈላለየ መዳያት ምትሕግጋዝ፣ ሽርክነትን ምምላእን ንምርግጋጽ ኣብ እዋኑ ዝቐረበ ዕድመ እዩ ነይሩ ክበሃል ይከኣል። ንግስነት ስዑድ ዓረብ ዘለዋ ጸጋታት ቀሊል ኣይኮነን። ጸጋታታ ኣብ ዞባውን ኣህጉራውን መቐይሮ ተራ ክህልዎን ንዕብየት ቁጠባ ካልኦት ሃገራት ክድርኽን እንተኾይኑ ዝሰፍሐ ባይታ ክፍጠረሉ የድሊ። ኣፍሪቃ እውን ገዚፍ ባህርያዊ ጸጋታት ማለት 60 ሚእታዊት ካብ ጸጋታት ዓለም እትውነን ኣዝያ ሃብታም ኣህጉር እያ። ይኹን እምበር ገና ኣብ ቅልውላውን ሽግርን ትነብር ዘላ እያ። ኣፍሪቃ 1.2 ቢልዮን ህዝቢ ዝነብረላ ኣህጉር ከም ምዃና መጠን ዋላ እኳ ንግዚኡ ብድሆታት እንተለዋ ንመጻኢ ገዚፍ ዕቑር ዕድላት ኣለዋ። ነዚ ኣብ ኣፍሪቃ ዘሎ ዘይርጉእ ኩነታትን ህውከትን ቅልውላውን ከይፈታሕካ ግን ልምዓት ክህሉ ኣይክእልን እዩ። ህዝብታት ኣፍሪቃ ብሰንኪ ብልሽውናን ዝምታን መራሕቱ ምትእትታው ናይ ወጻኢ ሓይልታትን ጸጋታቱ ከይጥቀም ዓብዪ ብድሆ ኮይንዎ ኣሎ። ነዚ ክልተ ረቋሒታት ኣብ ግምት ብምእታው ክፍጠር ዝኽእል ሽርክነትን ምምላእን ዓብዪ ትርጉም ኣለዎ። ንግስነት ስዑድ ዓረብ ንህሉው ኩነታት ኣፍሪቃ ኣብ ምልዋጥ ኣበርክቶ እንተገይራ፣ ኣብ ዓበይቲ ፕሮጀክትታት ልምዓት ክትሳተፍ እንተኽኢላ፣ ካብዚ ገዚፍ ዕቑር ጸጋታት ኣፍሪቃ ክትጥቀም ዕድል ኣለዋ። ነዚ ጸጋታት እዚ ንምምዝማዝ ድማ ኣቐዲምካ ሓደ ንጹር መካኒዝም ምፍጣር የድሊ። ንግስነት ስዑድ ዓረብ ዓቕሚታታ ንምውፋር ቅድም ቀዳድም ኣህጉር ኣፍሪቃን ህዝባን ጸጋታቱ ክጥቀመሉ ዝኽእል ዕድል ኣብ ምፍጣርን ንመጻኢ ወለዶ ምቹእ ሃዋህው ኣብ ምጥጣሕን ኣበርክቶ ክትገብር ኣለዋ። ሽርክነታዊ ምምላእ ኣፍሪቃን ስዑድ ዓረብን በዚ መንጽር እዚ ርኢኻ ኣዝዩ ኣገዳሲ እዩ። ኣብ ኩሉ መዳያት ንጹር ውጥናትን ስትራቴጂን ዕላማን ከኣ የድሊ። ኣብ ዝርዝራት ናይቲ ዋዕላ ከይኣቶና፣ እዚ ዝተኻየደ ዋዕላ ናይ መጀመርታ ስጉምቲ እዩ። ክቕጽል እንተኾይኑ ግብራዊ ስጉምታትን ተወሳኺ ርክባትን ምምኽኻርን የድልዮ። ፈለማ ንሓፈሻዊ ርእይቶ ኣፍሪቃ ምስማርን ዓቕምታቱ ድልው ምግባርን የድሊ። ንግስነት ስዑድ ዓረብ ድማ ናብ ግብራዊ ስራሕ ዘሰጋግር ብግሉጽነት ዝልለ ሜካኒዝም የድልያ። በዚ ኩሉ ዝተገልጸ ምኽንያት እቲ ዋዕላ ኣብ እዋኑ ዝመጸ ኮይኑ፣ ኣብ መንጎ ንግስነት ስዑድ ዓረብን ኣፍሪቃን በብዞባታቱን ዞባዊ ውድባቱን ርክባትን ምምኽኻርን ግድን ክቕጽል ኣለዎ። በዚ ድማ ነዚ ህልው ብድሆታት ሰጊርካ ናብ ዝዓበየ ምትሕግጋዝ ዘሰጋግር መካኒዝም ክፍጠር ይኽእል። أقاليم أو مناطق بعينها، شمال، شرق، جنوب، غرب، تحتاج إلى يكون المكونات اللي موجودة، سادك، إيكواس وغيرها من المنظمات الإقليمية داخل القارة، تتعامل مع ظروفها كيف وتستفيد من هذه الشراكة بين المملكة وأفريقيا. أنا أقول عملية معقدة جدا، صعبة جدا، وتحتاج إلى أن تكون في هناك آلية بمستوى التحدي اللي حيكون موجود في المستقبل. فخامة الرئيس، ክቡር ፕሬዚደንት፣ ኣብ ጉዳይ ዝምድና ኤርትራን ስዑድ ዓረብን ክንምለስ፣ ምስ ወራሲ ዓራት ስዑድን ካልኦት ሚኒስተራት ንግስነት ስዑድን ርክባት ተኻይዱ ነይሩ። ኣብቲ ርክብ እንታይ ኣርእስትታት ተላዒሎም? ዝምድና ኤርትራን ስዑድን ንቕድሚት ንምድራኽን ኣብ መንጎ ክልቴና ሃገራት ናይ ምትሕግጋዝ ሽርክነታዊ መደባት ኣብ ምንጣፍን ከ ክሳብ ክንደይ ኣገዳሲ ነይሩ? أو برامج التعاون والشراكة بين البلدين. أيضًا عايزين نتكلم عن فرص وإمكانيات، وما هي قضية أو علاقة أو شراكة ثنائية بين المملكة وإريتريا. ብሰፊሑ ክንሪኦ ዘለና እዩ። ኣብ መደባት ልምዓት ኣፍሪቃ ናይ ንግስነት ስዑድ ዓረብ ኣበርክቶ እንተ ደኣ ኣሎ፣ ኣብ መንጎ ስዑድ ዓረብን ዞባናን እውን ባህርያውን ሃናጽን ዝምድና ክህሉ ግድን እዩ። ንሕና ኣብዚ ጉዳይ እዚ ስትራቴጂያዊ መረዳእታ ኣሎና። ሕጂ ምስዚ ዋዕላ መራሕቲ ኣፍሪቃን ስዑድ ዓረብን ዝመጸ ኣይኮነን። ኣብ መንጎ ኤርትራን ስዑድ ዓረብን ጂኦግራፍያዊ ክሊ ናይል፣ ቀርኒ ኣፍሪቃ፣ ቀይሕ ባሕርን ወሽመጥ ዓረብን ዝፈጠሮ ናይ ቀረባ ርክባት ኣሎ። ክልተኣዊ ዝምድና፣ ምትሕግጋዝን ሽርክነትን ኤርትራን ስዑድ ዓረብን ኣብ ክሊ እዚ ጂኦግራፍያዊ ክውንነት እዚ ዝረአ እዩ። እንተኾነ፣ ብዛዕባ ልምዓት፣ ትሕተ ቅርጺ፣ ዕደና፣ ጸዓት፣ ማይ፣ ቱሪዝም፣ ካልእን ናይ ምትሕግጋዝ መዳያት ክንዛረብ እንተ ደኣ ኮይኑ፣ ቅድም ቀዳድም እዚ ዞባ እዚ ርግኣት ክረክብ ኣለዎ። ምስ ካልኦት ምምልላእ ክህሉ፣ ኣብ ነንሕድሕዱ ዝተሓጋገዝን ዝደጋገፍን ርጉእ ዞባ ክኸውን ኣለዎ። ስትራቴጂያዊ ኣገዳስነት ዞባና ርዱእ እዩ። ሰፊሕ ሽርክነትን ምምልላእን ንምርግጋጽ ዘኽእለና ኣህጉራዊ ማያዊ መስመርን ገዚፍ ዓቕምታትን ኣሎና። ኣብዚ ናብ ሓድሽ ዓለማዊ ስርዓት ንምስግጋር ኣብ ቀረና መንገዲ በጺሕናሉ ዘለና እዋን፣ ኣፍሪቃ ጸጋታታ ተጠቒማ ኣብ ዓለማዊ ቁጠባ ኣበርክቶ ክትገብር እንተ ደኣ ኮይና፣ ግድን ካብ ታህሚሽ ክትወጽእ ኣለዋ። ኣብዚ መዳይ እዚ፣ ኣብ መንጎ ኤርትራን ስዑድ ዓረብን ብሓደ ወገን፣ ኣብ መንጎ ስዑድ ዓረብን ከም መራኸቢ ቀለቤት ኣፍሪቃን ማእከላይ ምብራቕን ዘገልግል ዞባናን ድማ በቲ ካልእ ዝትግበር መደባት ፍሉይ ኣገዳስነት ኣለዎ። ዝምድና ኤርትራን ስዑድ ዓረብን ጂኦግራፍያውን ሓበራዊ ታሪኽን ዝመሰረቱ እዩ። ክልቲኤን ሃገራት ኣብ ዝተፈላለየ ጽላታት ዝውንንኦ ዓቕምታትን ጸጋታትን ኣብ ግምት ብምእታው ድማ፣ ኣብ ውሽጢ እዚ ዞባ ክግበር ዝኽእል ሰፊሕ ናይ ወፍርታትን ቁጠባን ምትሕግጋዝ ክንውስን ኣሎና። ንልምዓት ዝምችእ ሃዋሁ ንምፍጣርን ዘሎ ጸገማት ንምፍታሕን ኣብ ጸጥታዊ መዳይ እውን ክንተሓጋገዝ ኣሎና። ኣብ ኩለንተን ነዚ ዞባ ዘቑማ ሃገራት ርግኣት እንተዘይተፈጢሩ፣ ብዛዕባ ልምዓት ክንዛረብ ዝከኣል ኣይኮነን። ምስ ስዑድ ዓረብ ዘለና ሽርክነት ነዚ ኣብ ግምት ዘእተወ እዩ። ዕቱብነትን ድልውነትን ድማ ኣሎ። ምስ ወራሲ ዓራትን ካልኦት ሰበ ስልጣን ስዑድን ዝገበርናዮ ርክባት ኣብዚ ጉዳይ እዚ ዝቐንዐ እዩ ነይሩ። ሓድሽ ኣይኮነን። መቐጸልታ ናይቲ ብደረጃ ዞባ ስትራቴጂያዊ ዕላማታት ንምትግባር ዘኽእል ምቹእ ሃዋሁ ንምፍጣር እንገብሮ ምምኽኻር እዩ። هذا الموضوع، هذه قضايا مش قضايا جديدة مطروحة على الطاولة حتى نتناقش فيها، بل إنما نبني على المفاهيم أو ثوابت التعاون في خلق مناخ ملائم على مستوى الحي، على مستوى المكونات، ثم علاقات ثنائية تقدر تساهم في الأهداف الاستراتيجية في المستقبل. بالتأكيد، وما يفصل المملكة عن إريتريا هو هذا الممر الحيوي الهام اللي هو البحر الأحمر. ንኤርትራን ስዑድ ዓረብን ዘዳውብ ቀይሕ ባሕሪ ኣገዳሲ ማያዊ መስመር እዩ። ጸጥታን ርግኣትን ቀይሕ ባሕሪ ንምውሓስን ጸጋታቱ ንምምዝማዝን ምስ ሃገራት ቀይሕ ባሕሪ ክህሉ ዘለዎ ምውህሃድ ብዝምልከት ርእይቶ ኤርትራ። وأيضًا نظر في هذا الموضوع في الإطار اللي ذكرته، مثلًا المكونات الأربعة للحي عندها خصوصيات. ኣብ ክሊ እቲ ኣቐዲመ ዝገለጽክዎ ዝረአ እዩ። ነዚ ዞባ ዘቑሙ ኣርባዕተ ረቋሒታት ነናቶም ፍሉይነት ኣለዎም። ገማግም ናይል እንተወሲድና፣ ብርክት ዝበላ ሃገራት ዝሓቖፈ እዩ። እዘን ሃገራት እዚኣተን ከወሃህደን ዝኽእል ስትራቴጂያዊ ዕላማታት ክህልወን ኣለዎ። ልምዓታዊ ፕሮጀክትታት ንምትግባር ኣብ መንጎአን ስምምዕ ክህሉ ይግባእ። ሃገራት ቀርኒ ኣፍሪቃ እውን ብተመሳሳሊ። ንቀይሕ ባሕሪ ብዝምልከት፣ ንሕና ቅድሚ ብርክት ዝበለ ዓመታት እማመና ኣቕሪብና ነይርና። እቲ እማመ ኣብ ክውንነት ዝተመርኮሰ እዩ። ብዛዕባ ውህደት ኣብዚ ኣገዳሲ ኣህጉራዊ ማያዊ መስመር ዝርከባ ሃገራት ክንዛረብ እንተኾይንና፣ ብቐዳምነት ዝመጽእ ምርግጋጽ ጸጥታዊ ውሕስነት እዩ። ሃገራት ቀይሕ ባሕሪ ብዘይ ናይ ወጻኢ ምትእትታው ባዕለን ወተሃደራውን ጸጥታውን ውሕስነት ናይዚ ኣገዳሲ ማያዊ መስመር ከረጋግጻ ኣለወን ዝብል ርእይቶ እዩ ዘለና። ብድሕሪኡ ጉዳይ ምትሕግጋዝ ኣብ መንጎአን ክመጽእ ይኽእል። ግብረ ሽበራ፣ ንግዲ ምስግጋር ደቂ ሰብን ካልእ ዘይሕጋዊ ንግድን ንምምካት ንጹር ውጥንን ስትራቴጂን ክህልወን ኣለዎ። ኣብዚ ኣገዳሲ ማያዊ መስመር ጸጥታን ርግኣትን ንምውሓስ ኣብ ወተሃደራውን ጸጥታውን መዳያት ናይ ምትሕግጋዝ መካኒዝም ክህሉ ኣለዎ። ኩለን ኣብ ገማግም እዚ ባሕሪ ዝርከባ ሃገራት ኣብዚ ጉዳይ እዚ ሓላፍነት ክስከማ የድሊ። ነፍሲ ወከፍ ሃገር ከከም ዓቕማን ትሕዝቶኣን ኣበርክቶ ትገብር። ኣብቲ ዘቕረብናዮ እማመ ኣብ ጉዳይ ምውሓስ ጸጥታ ናይ ወጻኢ ምትእትታው ክህሉ ከም ዘይግባእ ገሊጽና ኢና። ምኽንያቱ ጠንቂ ዘይምርግጋእ ክኸውን ስለ ዝኽእል። ናይ ወጻኢ ሓገዝ ኣድላይ እንተኾይኑ፣ ኣብ መንጎ ሃገራት እቲ ዞባ ብዝግበር ምምኽኻር ዝፍጸም ይኸውን። ልኡላውነት ናይዚ ማያዊ መስመር ዝዕቀብ ብሃገራት ናይዚ ዞባ እዩ። ነዚ ድማ መካኒዝምን ምትሕግጋዝን ክህሉ ኣለዎ። ቀይሕ ባሕሪ ልዑል ስትራቴጂያዊ ኣገዳስነት ዘለዎ ከባቢ ከም ምዃኑ መጠን፣ ኣብ መንጎ ኣባል ሃገራት ናይዚ ዞባ ድልዱል ምትእስሳር ክህሉ የድሊ። ኣብ ክሊ እዚ መረዳእታ እዚ፣ ኣብ መንጎ ኤርትራን ንግስነት ስዑድ ዓረብን ዝህሉ ምትሕግጋዝ ብደረጃ ዞባ ንዝግበር ምትሕግጋዝ ኣብ ምዕዋት ደራኺ ተራ ክጻወት ዝኽእል እዩ። المكونات بتاعه وأهمية البحر الأحمر والاستراتيجية اللي تدعى لهذه المسألة بالنسبة للمملكة ولإريتريا فيها نكهة خاصة وخصوصية خاصة، وإريتريا والمملكة حتى على مستوى ثنائي في إطار هذا المكون، ويكون عندهم دورهم يتميز عن العلاقات اللي تكون، لأنه كل دولة ذات سيادة يكون عندها علاقات مع دولة مجاورة أو دولة في إطار الحي أو في إطار مكون واحد، لكن في نهاية المطاف الأهداف يجب أن تصب في الأهداف الاستراتيجية اللي تجمع كل هذه الدول في إطار الحي اللي سميته. أيضا فخامة الرئيس، أجريتم على هامش هذه القمة، القمة السعودية الأفريقية، ክቡር ፕሬዚደንት፣ ብኣጋጣሚ ዋዕላ መራሕቲ ኣፍሪቃን ስዑዲ ዓረብን ምስ ዝተፈላለዩ መራሕቲ ሃገራት ኣፍሪቃ ርክባት ኣካይድካ ነይርካ። ንኣብነት ምስ መራሕቲ ሱዳን፣ ደቡብ ሱዳንን ምስርን። እዘን ሃገራት እዚኣተን ጎረባብቲ ናይዛ ኣብ ጸገም እትርከብ ሱዳን እየን። ብዛዕባ ሽግር ሱዳን ከምኡውን ኣፈታትሕኡ ተዘራሪብኩም ዶ? وأزمة سودانية، فبالتأكيد تمت مناقشة سبل حل هذه الأزمة. لا، قضية السودان شوية يعني تحتاج إلى وقت، مزيد من الوقت، لأنه ሽግር ሱዳን ዘለዎ ምትሕልላኽ ግምት ብምእታው፣ ንምፍትሑ ኣብ መንጎ ጎረባብቲ ሃገራት ሱዳን ምትሕግጋዝ ዝሓትት እዩ። ብዘለና ተመክሮ፣ ናይ ዘተ መድረኻት ምብዛሕ ንባዕሉ ብድሆ እዩ። ሱዳን ካብ ዘላቶ ክውንነት ክትወጽእ፣ እቲ ሽግርን ጠንቅታቱን ብዝግባእ ተረዲእካ፣ መጻኢ ፍታሕ ዝረጋገጽ ምቹእ ሃዋሁን ባይታን ምፍጣር የድሊ። እንተኾነ፣ እቲ ዘሎ ናይ ወጻኢ ምትእትታውን ኣጀንዳታቱን ኣብ ሱዳን ዝኸፍአ ምትሕልላኽ ብምፍጣር፣ ነቲ ሽግር ናብ መላእ ዞባ ከም ዝልሕም ንምግባር ዝዓለመ እዩ። ካብዚ ንምውጻእ ዕቱብን ሓቀኛን ተበግሶ ጎረባብቲ ሃገራት የድሊ። የግዳስ፣ ብዝሒ ተበግሶታት ንባዕሉ ብድሆ ይኸውን ኣሎ። ተበግሶ ኢጋድን ሕብረት ኣፍሪቃን ዝበሃል ኣሎ። ተበግሶ ስዑድ ዓረብን ኣሜሪካን ካልኦትን እውን ኣሎ። እዚ ነቶም መፍትሒ ከቕርቡ ዘይክእሉን ኣብ ውሽጣዊ ጉዳይ ሱዳን ኣትዮም ርግኣት ዞባና ክህውኹ ዝደልዩን ናይ ወጻኢ ሓይልታት ምኽንያት ዝፈጥር እዩ። ጉዳይ ሱዳን ንምፍታሕ ሓደ ናይ ዘተ መኣዲ ጥራሕ ክህሉ ኣለዎ። ብዛዕባ እዚ ጉዳይ እዚ ምስ ኣሕዋት ንግስነት ስዑዲ ዓረብ፣ ምስሪ፣ ሱዳንን ደቡብ ሱዳንን ንዘራረበሉ ኣለና። ጎረባብቲ ሃገራት ዝወስዶ ናይ ካይሮ ተበግሶ ኣሎ። እዘን ሃገራት በቲ ኣብ ሱዳን ዝኸይድ ዘሎ ምዕባለታት ብቐጥታ ዝጽለዋ እየን። ስለዚ ሽግር ሱዳን ንምፍታሕ እቲ ዝበለጸ ናይ ዘተ መንበር ንሱ እዩ። ኣብ ናይ ካይሮ መንበር ስዑዲ ዓረብ ኣይተሳተፈትን። ዘይምስታፋ ጌጋ እዩ። ስለዚ ናይ ስዑዲ ዓረብ ተሳታፍነት ክህሉ ኣለዎ። ብዛዕባ እዚ ጉዳይ እዚ ምስ ዞባውያን መሻርኽትና ንመያየጥ ኣሎና። ነዚ ባይታ እዚ እንተ ደኣ ኣረጋጊጽና፣ ምቹእ ሃዋህው ብምፍጣር ኣሕዋት ሱዳናውያን ሽግሮም ባዕሎም ንምፍታሕ ዕድል ክረኽቡ እዮም። እዚ ሕጂ ንሪኦ ዘለና ዝተፈላለየ መናብር ዘተ ኣብ ጉዳይ ሱዳን ውጽኢት ናይ ዝተፈላለየ ውሽጣውን ግዳማውን ረቋሒታት እዩ። እቲ ሎሚ ኣብ ሱዳን ዘሎ ክውንነት ውጽኢት ዝተሓላለኸ ፖለቲካዊ፣ ቁጠባዊ፣ ጸጥታዊ፣ ዲፕሎማስያዊ፣ ጂኦፖለቲካውን ረቋሒታት እዩ። እዚ ኩነታት እዚ ህዝቢ ሱዳን ናብ ፍኑው ናይ ተቃውሞ ምልዓል ክኸይድ ዝደረኸ እዩ። ስለዚ ሱዳን ናብ ርሁው መድረኽ ክትሰግር ሓደ ናይ መዛተዪ መንበር ጥራሕ እዩ ዘድሊ። ነቲ ሽግር ብቐንዱ ክፈትሕዎ ዝኽእሉ ሱዳናውያን እዮም። ዕድሎም ንምውሳን ድማ ግድን ክሳተፉ ኣለዎም። ምስ ኣሕዋት ምስራውያን ዝተዘራረብናሉ ጉዳይ ንሱ እዩ ነይሩ። ክሳብ ሕጂ ኩሉ ተበግሶታት ኣይተዓወተን። ምኽንያቱ ውሽጣዊ ኩነታት ምቹእ ስለ ዘየለን ናይ ወጻኢ ምትእትታው ድማ ነቲ ሽግር ኣብ ምትሕልላኽ ኣስተዋጽኦ ይገብር ስለ ዘሎ። بالتأكيد. كيف تنظر ክቡር ፕሬዚደንት፣ ንኩነታትን ምዕባለታትን ሃገራት ምዕራብ ኣፍሪቃ ኣብ ውሽጢ እዚ ዝፍጸም ዘሎ ምቅይያራት ከመይ ትሪኦን ትከታተሎን? ምስ ዝተፈላለዩ መራሕቲ ሃገራት ምዕራብ ኣፍሪቃ እውን ተራኺብካ ነይርካ። دول غرب أفريقيا على هامش هذه القمة. وهذا موضوع شائك شوية، لكن أنا كان عندنا موقف واضح في هذه العملية. ጉዳይ ምዕራብ ኣፍሪቃ ነዊሕ ታሪኽን ብዙሕ ምትሕልላኽን ዘለዎ እዩ። ይኹን እምበር መርገጺና ንጹር እዩ። እቲ ጉዳይ ከምቲ ዝበሃል ኣብ ልዕሊ ሲቪላዊ ወይ ብዲሞክራሲያዊ ምርጫ ዝመጹ መንግስታት ዝተገብረ ዕልዋ ኣይኮነን። እቲ ዘሎ ፖለቲካዊ ክውንነት ከምኡ ኣይኮነን። ንባብና ኣብ ክውንነት ኣፍሪቃ ንሕሉፍ መድረኻት ኣብ ግምት ዘእተወ እዩ። ቅድሚ ስሳታት ኣህጉር ኣፍሪቃ ዝሰገሮ እዋን መግዛእቲ እዩ ነይሩ። ብድሕሪኡ ድማ ዝተፈልየ መግዛእታዊ መልክዕ ዝነበሮ መድረኽ ዝሑል ኲናት መጺኡ። ቀጺሉ ድማ ንዓለም ክግብት ዝሃቀነ ኣሃዳዊ ቁጠባዊ ስርዓት ስዒቡ። እዚ እውን ዳርጋ ሓድሽ መግዛእቲ እዩ። መግዛእታውያን ሓይልታት ንጸጋታትን ዕድላትን ሃገራት ኣፍሪቃ ንነዊሕ ተቖጻጺሮሞ ጸኒሖም እዮም። እቲ ኩነታት ከኣ እናኸፍአ ከይዱ። ዝሓለፉ ተኸታተልቲ ስርዓታት ኣፍሪቃ ዝበዝሑ ንመግዛእቲ ዘገልግሉ ወይ ወከልቲ እዮም ነይሮም ክበሃል ይከኣል። ምስ ሓይልታት መግዛእቲ ኮይኖም ከኣ ጸጋታት ኣፍሪቃ ይዘምቱ ነይሮም። ኣብ ኣህጉር ኣፍሪቃ ዝረአ ዘሎ ምልዕዓላት እምበኣር ውጽኢት ናይቲ ሃገራት ኣፍሪቃ ዘሕለፍኦን ዘሕልፍኦ ዘለዋን ጊላነት እዩ። ቀዳሞት ኣፍሪቃውያን ኣቦታት ንኣህጉር ኣፍሪቃ ካብ መግዛእቲ ሓራ ንምውጻእን ባህርያዊ ጸጋታት ኣፍሪቃ ኣብ ረብሓ ኣፍሪቃውያን ንምውዓልን ዝነበሮም ባህጊ በቶም ዝሰዓቡ ስርዓታት ኣፍሪቃ በርዒኑ እዩ። እዚ ታሪኻዊ ድሕረ ባይታ ኸኣ እዩ ነዚ ሕጂ ዝረአ ዘሎ ምልዕዓላት ዝፈጠረ። ካብ ጊላነትን ምዝመዛን ሓራ ንምውጻእ ድማ ኣብ መንጎ ሃገራት ኣፍሪቃ ግድን ምትሕግጋዝን ምድግጋፍን ዘድልዮ መድረኽ እዩ። هذه البلدان. إذن المسيرة غير منتهية. نعم. لا زلنا نحن في مسيرة تحرير، ويجب أن نفهم التحولات اللي تحدث في عدة مناطق في أفريقيا من هذا المنظار، وهذا هو الواقع اللي موجود. إذن يكون في تعاون، تضامن، تضافر جهود كل هذه الشعوب من خلال برنامج واضح. برنامج واضح هو تحرير أفريقيا من العبودية. نعم. شكرا لك فخامة الرئيس على إتاحة هذه